ترخا أبزاقرا قداماي ويانا ولدتات كفلطو زغبا حقኛ تاريخ دراسي يمانه ገብረ መስቀል تراخي ኃይለ ማርያም ገብረ ሕይወት ترخا أبزاقرا كفل سلسته معراف 4 ቀንድ ምኽንያታት ምድኻም ቀዳማይ ወያነ ኣብ ትግራይ ተወልዒ ዝነበረ ህዝባዊ ዓመጽ ቀዳማይ ወያነ ንከተማ መቐለ ሓዊሱ ሰፊሕ መሬት ትግራይ ንምቁጽጻር ክኢሉ እዩ ክስጋሰን ሃረንቲ ወያነ ዝተዓዘቡ ገዛእቲ ደርብታት ሸዋም ካብታ ንዘመናት ዝተቐመጡላ ተምሳሌት ጭቆና ዝኾነት ወንበሮም ንኸይባረሩ ዝሕዝወን ዝጭብጥወን ሲኢኖም ኣዝዮም ተሻቒሎም ነይሮም ይኹን በር ዓመጽ ቀዳማይ ወያነ ተደራረብ ተዓወታት ኣብ ርእሲ ጨቋን ስርዓት ሃጸይ ኃይለ ሥላሴ ምሳ መዝገበም ብዘጋጠምዎ ውሽጣውን ግዳማውን ጸገማት ናብ መላው ውጽዓት ገባራት ብሔር ብሔረሰባትን ህዝብታትን ኢትዮጵያ እንከይ ተቐጻጸለም ኣብ ዝነበረን ክዕፈን ተገዲዱ እዩ ካብቶም ንቀዳማይ ወያነ ዘጋጠምዎ ውሽጣውን ግዳማውን ጸገማት እቶም ቀንዲ እዞም ስዕውዮም ሕጽረት ኣመራርሓ ህዝብ ትግራይ ካብ ሕሱም መግዛእትን ምዝመዛን ገዛእቲ ደርብታት ሸዋ ነፃን ሙጻእ እትኩ ፈትሑ ዝተቐመጠሉ ግዜ ዳርጋ ይነበረን ምባል ይከኣል እዩ ይኹን በር ኣብ ዝተፈላለዩ ግዜን ቦታን ኣንጻር ስርዓት ገዛእቲ ደርብታት ሸዋ የካይዶም ዝነበረ ዓመጻት ብኸባቢ ዝተበታተኑ ብኣረኣያ ዝተኸፋፈሉን ብኣመራርሓ ዝተዳኸሙን ብምንባሮም በቲ ጨቋን ስርዓት ንዘመናት እናተዓፈኑን እናተጨፍለቁን ጸኒሖም እዮም እቲ ናይ ቀልቢ ብዙሓት ገባራት ትግራይ ስሒቡ ዝነበረ ቀዳማይ ወያነ እውን ናብ ሓደ ወዲው ክመርሕ ዝኽእል ዓምን ልምድን ዘለዎ መሪሕ ውድብ ዘይምርካቡ ከምቶም ብቅድሚኡ ብህዝቢ ትግራይ ኣብ ልዕሊ ገዛእቲ ደርብታት ሸዋ ዝለዓል ዝነበሩ ህዝባዊ ዓመጻት ብመስፍናዊ ስርዓት ገዛእቲ ደርብታት ሸዋን ተለኣኽቶምን ንኽጭፍላቕ ተገዲዱ እዩ እቶም ፍትሒ ማዕርነት ሰላምን ጸጥታን ሚዛናዊ ግብርን ኣስራትን ዝጸምኦም ጭቁናት ገባራት ትግራይ እምቢ ጠንጠነልና ኣይን ግዛእን ብምባል ዝወልዕዎ ህዝባዊ ዓመጽ ብምዃኑ ብብዙሓት ውጽዓት ገባራት ትግራይ ተቐባልነት ረኺቡ እዩ እቶም ተፈጢሮም ዝነበሩ ወድዓውን ባዕላውን ኩነታትን ህዝቢ ዘርአዮ መንፈስ ቃልስን ተጠቒሙ ህዝቢ ኣብ ጎኑ ብምስላፍ ወያነ ክዕወት ዘኽእል ፖለቲካዊ ኣመራርሓ ተሞክሮን ዓቕምን ዝነበሮ ገስጋሳይ መሪሕ ውድብ ግን ኣይነበሮን ዝተበታተነ ኣነባብራ ዝተበጣጠሰ ቁጠባዊ ዝምድናን ዝተሓተ ፖለቲካዊ ንቕሓትን ዘለዎን ገባራት ዘልዒልዎ ዓመጽ ዝመርሕ ፖለቲካዊ ውድብ እንተዘይረኺቡ ገባር ቦይኑ መሰረታዊ ለውጢ ኣየምጽን መሪሕ ውድብ ዘይብሉ ቃልሲ ገባራት እቶም ወያነ ንምክያድ ኣብ ህዝቢ ዝተፈጠሩ ምቹ ኩነታት ተጨናጊፎም ኣብ ብርክ ወያነ ኸይወጽሑ ይቕህሙ ኣይተ ብስራት ኣማረ ናይ ሓደ ወያነ ዓወትን ውድቀትን ግደ ኣመራርሓ ብኸምዚ ስዕብ ይገልጾም ኣብ ታሪኽ ዕብየት ወዲ ሰብ ከም ዝተርኣየ ንለውጢ ዝተዳለው ወይ ዝበሰለ ሕብረተሰባዊ ዕብየት እናሃለዎ እውን ብቑዕ ኣመራርሓ ምህላውን ዘይምህላውን ኣብ ህዝብና ኣብ ወያነን ኣፈላላይ ትፈጥር ተረኣዩ እዩ ናይ ሓደ ህዝቢ ቃልሲ ዝሰዓር ናይቲ ካልእ ድማ ክዕወት ንርኢ ቀንዲ ሚስጥሩ ኣመራርሓ ኣከባቢ ዘሎ ብቕዓትን ጥበብን እዩ ብዘይካ ብቑዕ ኣመራርሓ ዝዕወት ዕላማ ወያነ የለን ክእለትን ብቕዓትን ኣመራርሓ ንዝኾነ ማሕበራዊ ወያነ ዓወት ወይ ስዕረት ምኽንያት እዩ ቀዳማይ ወያነ ዝተሸነፈ ብድኽመት ኣመራርሓ ብውስነት ወተሃደራዊ ልምድን ስልጠናን ብሕጽረት ዕጥቅን ስንቅን ኣዝዩ ዝተሃሰየ ኣብ ርእሲ ምንባሩ ብተደጋጋሚ ዘካይዶም ዝነበሩ መጥቃዕትታት ብመንግስቲ ዝቐርቡሉ ዝነበሩ ዕርቅን ሽምግልናን እናተታለለም ዘመዝገቦም ዓወታት እናተኸለፉ ንኽስእኖም ተገዲዱ እዩ ምንቅስቓስ ቀዳማይ ወያነ ሃገራውን ዓለምለኻውን ኩነታት ዝፈልጥ ንዑ መሰረት ዝገበረ ስልቲ ቃልስን ኣሰላልፋን ሓይሊ ብምሕንጻጽ ትልሚ ከውፅእ ዝኽእልን ተንኰልን ምትዕጻፍን ፖለቲካ ዝፈልጥ ዓቕምን ልምድን ዘለዎም ካብ ደርብታት ወያናይ ምሁር ወይ ድማ ፖለቲካል ኢሊት ዝወፀ መሪሕ ውድብ ኣይነበሮን መራሕቲ ቀዳማይ ወያነ ብምንጻር ካብ መብዛሕትኦም እቶም ዝመጹ ገባራት ዝሓሽ ወተሃደራዊ ክእለትን ህዝባዊ ተቐባልነትን ኣለዎም ተባሂሎም እቲ ዓመጽ ምስ ተወልዐ ዝተመረጹ እምበር ቅድሚ እቲ ዓመጽ ምጅማሩ ተራኺቦም ናይ ሓባር ሳይንሳዊ ትልሚ የውፅኦም ኣይወፈሩን
ወያነ ክመርሕ ዝኽእል ሳይንሳዊ ብቕዓትን ልምድን ኣይነበሮምን ናይቲ ምንቅስቓስ ባህሪ እውን ብዙሕ ምድላው ዝጎደሎም ህጹጽ ወተሃደራውን ፖለቲካውን ዕላማ ክመርሕ ዝኽእል ሳይንሳዊ ስልቲ ዘይነበሮን ናይ ገስጋሳይነት ዕላማ እውን ብዘላቕነት ንምቕጻል ዘጠራጥር እዩ ነይሩ ፕሮፌሰር ገብሩ ታረቀ ብዛዕባ ምድኻም ቀዳማይ ወያነም ነዚ ስዕብ ምኽንያት የቕምጡ ብላታ ሃይለ ማርያም ናይ ርኡየተ ዓለም ምድንጋር ይጋጥሞም ነይሩ በቲ ሓደ ወገን ወያነ ንምክያድ እንትፍትኑ በቲ ካልእ ገጽ ድማ ናብ ዝኸረረ ብሄርተኝነት ወይ ድማ ትግራዋይነት ዝጠሓሉን ነቲ ሕሉፍ ወርቃዊ ግዜ ተጋሩ ዝናፍቁን ነይሮም ብፍላይ ነቶም ትግራዋይ ንጉሰ ነገስ ዘኢትዮጵያ ሃፀይ ዮሃንስ ራብዓይ ዝነበሮም ኣኽብሮትን ኣድንቆትን ኣዝዩ ሕሉፍ ነይሩ ዋላ እውን ምስ ልኡል ራእሲ ስዩም መንገሻ ዝኸረረ ጽልኢ ዝነበሮም ውሕዳት ወየንቲ ይንበሩ እምበር ስርወ መንግስቲ ሃፀይ ዮሃንስ ራብዓይ ናብ ስልጣን ንምምላስ ዝደልዩ ወየንቲ እውን ነይሮም መሳፍንቲ ስርዓት ሸዋ ብምውዳቕ ብተጋሩ ዝምራሕ ካልእ መስፍናዊ ስርዓት ንምትካእ ይጓየዩ ነይሮም መራሕቲ ወያነ ብዝመሰሎም መምርሒ ዝህቡ እምበር ንጹር ዝኾነ ስልጣንን ተግባርን ዘርኢ ኣሰራርሓን ኣወዳድባን ኣይነበሮምን ካብ ጉድለታቶም ዝመሃሩ መስመሮም ዘጽርዩን ዝግምግሙሉን ኣሰራርሓ ኣይነበሮምን እዚ ድማ እቲ ቃልሲ ዝተዋደደን ዝተዋሃሃደን መሪሕነት ሲኢኑ ብዝተበታተነን ዝተዳኸመን ኣመራርሓ ክስ ክኢሉ እዩ ቀዳማይ ወያነ ዝተጠናኸረ ፖለቲካዊ ዓቕሚ ዘይነበሮም ብኣመራርሓ ዝደኸመ ብትልሚ ኣወጻጽኣ ዝተጐድአ ብስንቅን ዕጥቅን ከምኡውን ብደጀን ምስኣን ዝተበደለ ብምንባሩ በቲ ፊውዳል መንግስቲ ክጥቃዕ ክኢሉ እዩ ኣይተ ኣስፋው በላይ ወልድየ እውን ብኸምዚ ይገልጽዎም ሰራዊት ቀዳማይ ወያነ ሙሉእ ጀግንነትን ቆራጽነትን ሒዙ ይልዓል እምበር ዝተማልአ ዕጥቂ ጠንካራ ኣወዳድባ ምስ ወድዓዊ ኩነታት ዝለዋወጥ ስልትን ኣግባብን ዘለዎ ኣመራርሓ ውግእ ዝህብን ዝቕበልን ንጹርን ዝተዋደደን ኣሰራርሓ ኣይነበረን እቲ ሓደ እቶን ትብል እቲ ካልእ ድማ ውፃእ ዝብል ባዕሎም ንባዕሎም ዝጻረሩ መምርሕታት ብምሃብ ኣብ ኩናት ድንግርግር ይፈጥር ነይሩ በአንጻሩ በወገን ሰራዊት መንግስቲ ብቕዓትን ልምድን ዘለዎም መራሕቲ ኢትዮጵያውያንን እንግሊዛውያንን ኣብቲ ውግእ ኣብ ርእሲ ምስላፉ ከም ስልክን ቴሌግራምን ዝበሉ ኣብ ኩናት ዓብዪ ጥቕሚ ዘለዎም መራኸብቲ ብምጥቃሙ ዝሐሸ ኣወዳድባ ነይሩዎ መራሕቲ ቀዳማይ ወያነ ብመንግስቲ ይቐርቡሎም ብዝነበሩ ዕርቅን ሽምግልናን እናተታለሉ ወታደራዊ ስልቶምን ምስጢሮምን ብመንግስቲ እናተኸሸፈ ሓደጋ ይወጽሖ ነይሩ ወታደራዊ ስልቶም ፖለቲካዊ ምስጢሮምን ካብ ሰለልቲ ሃፀይ ሃይለ ስላሴ ዝከላኸል ጠንካራ ናይ ጸረ ስለላ ኣሰራርሓም ወይ ሓለዋ ወያነ ኣይነበሮምን ቀዳማይ ወያነ ንኹሉ ከባቢታት ትግራይ ኣላዓዒሉ ናብቲ ቃልሲ ንኽስለፍ ዝገብር ጠንካራ ርክብ ህዝቢ ኣይነበሮን ዕላማ ቀዳማይ ወያነ ንምርዳእ ዘላዓዕሉ ብሰሚዕ ስማዕ መልእኽተኛ እናተለኣኸ መልእኽቲ ዘመሓላልፍ እምበር ዕላማቲ ቃልሲ ብምልእልነት ተረድዩ እንከይሸራረፈም ናብ ህዝቢ ዝሐልፍን ባህርያት እቲ ጨቋን ስርዓት ብምቅላዕ ንህዝቢ ብምሕዛንን ብምቁጣዕን ናብቲ ቃልሲ ንቑሑይ ዝገብር ስራሕቲ ምልዓል ኣብ ምስራሕ ዓብዪ ሕፅረት ነይሩዎም በአንጻሩ ነቲ ወያነ ንምዕፋን ዘሎን ዘየለን ሓይሉ ተጠቂሙ ዝረባረብ ዝነበረ ጨቋን ስርዓት ሃፀይ ሃይለ ስላሴ ኣብ ኩሉ ከባቢታት ትግራይ ሃይማኖታዊ ግልባብ ዝሕዙ ፖለቲካዊ ምልዓላትን መደናገርቲ ፕሮፓጋንዳታትን እናካየደም ሰፊሕ ናይ ምድንጋር ስራሕ ብምስርሑ ነቲ ወያነ ንኽዳኸም ገይሩ እዩ መራሕቲ ቀዳማይ ወያነ ንኹሉ ከባቢታት ትግራይ ብዘተሓባበረ መልክዑ ናብ ቃልሲ ከሰልፍዎ ኣይከኣሉን ምኽንያቱ ድማ ብዝነበሮም ናይ ኣወዳድባ ልምዲ ምንኣስ ህዝቢ ናይ ምንቃሕን ምልዓልን ድኽመት እዩ እዚ ድማ እቲ ቃልሲ ንኽዳኸም ሓደ ዓብዪ ምኽንያት ኮይኑ እዩ ቀዳማይ ወያነ ሕቶታት ህዝቢ ብምልዓል ብጭርሖ መልክዕ ኣብ ዝተኣከበ ደመር ካብ ምጓሕ ሓሊፎም ነቶም ዝተልዓሉ መሰረታውን ጊዜያውን ሕቶታት ህዝቢ ብተግባር ንምምላስ ዝኽእል ኣግባብ ዘለዎ መንገዲ ወይ ኣሰራርሓ ኣይነበሮምን ብፍላይ እቲ ንገባራት ወቕታውን ኣገዳስን ዝነበረ ሕቶ ግብርን ኣስራትን ንምምላስ ዝኽእል ብንጹር ዝተቐመጠ ናይ ኢኮኖሚ ፖሊሲ ወይ ድማ ፕሮግራም ኣይነበሮምን እዚ ድማ እቲ ኣርዑት ጭቆና ገዛእቲ ደርብታት ሸዋ ተሸኪሙ ናይ ቃልሲ ዓይኒ መርፊ ጠፊይዎ ብዘይ ሚዛናዊ ግብርን ኣስራትን ዝማስን ዝነበረ ውፅዕ ገባር ትግራይ ብምልኡ
قلطفون آونتاون مرسن خيهبن دنگرگر كبلن جيروين مرحت قداماي ويانا نتي بزي ميزاناو قبرن آسراتن زمزمز زنبرا قبار ونان مريتو خمز خون نتي بسرعات هاي لسلاسة تسعانو زي ميزاناو قبرن آسراتن كمز قنسلوم كاو قلبت مزمزا عقايتو تنسا خمز وص انت زفلتو نيروم كل قبار تقراي نتوم مدانا قرت عقايتو تنتينوم أو قنتي ويانا خمز سلاف آيات طراتر نيروم بسرعات هاتي هاي لسلاسة يفتسام زنبرا بيهراو چقونان مزمزان بزخف أملكوم أبلع حزب تقراي يتسعان مبر بتمساسالي كالوت بير سباتن حزبتاتن إثيوبياون أروعت مجزاتي تسرعات تشكيمهم أزي زسكحخ من ناوريهم زلف أنيرهم كوينجن اتين زمانات أروعت چقونا تشكيمو مفتح سيونو عنيني زبر زنبرا إثيوبياوي جبار بتي أب تقراي استفتر متشو كونتات ويدما وياناي هواهو تلعيلون يتصون آونتان ملاش نمهاب أي تسلفن نايزيك عند مخنياتو دما نتي أب تقراي استولع حزبا ويانم ካልኦት አርዑት ጭቆና ተሸኪሞም ዝነበሩ ብሔር ሰባትን ህዝብታትን ኢትዮጵያም ኣብ ጎኑ ዘሰልፈሉ ስልታዊ ይኹን ታክቲካዊ አሰራርሓ ብዘይ ምዝግሑ እዩ በአንጻሩ ነቲ ህዝባዊ ወያነ ንምጭፍላቅ ካብ ካልኦት ከባቢታት ኢትዮጵያ ናብ ትግራይ ዘመቱ ገባራትን ነጭ ለባሽን መሬት ዘይነበሮም መሬት ከም ዝዕደሉም መሬት ዘሎም ድማ ግብሪ ከም ዝቅነሰሎም ማዕረግ ወይ ድማ ሽመት ከም ዝወሃቦምን ካብ ህዝብ ትግራይ ዝወረርዎ ንብረትን ጥሪትን ንዓለም ከም ዝኸውንን ብስርዓት ሃይለ ስላሴ ስለ ዝተነገሮም ብዙሓት ጭቁናት ገባራት በቲ ፕሮፓጋንዳ ተዓሽዮም ዘሚቶም እዮም ኣብ ትግራይ ጥራሕ ዝተወሰነ ዓመጽ ገባራት ኣብ ሙሉእ ኢትዮጵያ ሰፊሕ ማሕበር ቁጽርን ዓፈናን ዝነበሮ መስፍናዊ ስርዓት ሃይለ ስላሴ ብምውዳቕ ጭቁን ገባር ትግራይ ወይ ሙሉእ ኢትዮጵያዊ ሓራም ውጻእ ከቢድ ምዃኑ ንምግማት የጸግምን ስለዝኾነ ድማ ገባር ትግራይ ብዝኸፈሎ ከቢድ መስዋዕቲ ንኢትዮጵያ ሙሉእ ዘበርከቶ ዓብይ ዓወት ሓርነት ኣብ ሽጡ ኸይበጽሐ ኣብ መንገዲ ተኸሊፉ ክተርፍ ተገዲድ እዩ እዚ ዕድል እዚ ዘምለጦ ህዝቢ ኢትዮጵያ ድማ ንዝነውሓን ዝመረረን ኣርዑት መግዛእቲ ተሸኪሙ ንዓሰርተታት ዓመታት ክቕጽል ተገደደ እቲ ሳን ሃገራዊ ደገፍን ውሕልል ወያናይ ኣመራርሓን ብልሒ ወያኑ ወይ ድማ ቃልሱ ኣብ መንገዲ ዝጎተሞ ህዝቢ ትግራይ ድማ ዓመጹ ደጉሉ ንዝባሰ ጭቆና ተሳጢሑ ድሕሪ ምጽናሕ ነቲ ዘይተርፍ ነጻነት ገባር ኢትዮጵያን ምርጋጽ ድሕሪ 30 ዓመታት ዝወልዑ ካልኣይ ወያነ ዝተናውሖ ቃልሲ ንምክያድን ዝኸበደ መስዋዕትን ንምኽፋልን ተገዲድ እዩ ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ኃይለ ማርያም ገብረ ሕይወት ትረኻ ኣብ ዛግራ